ደስ ክትብል ልቢ ወለድ ፍቕራዊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ሳልሳይ ክፋል ዛንታ ደስ ክትብል ተኸታቲልና ነይርና። ገለ ካብ ትሕዝቶ ሳልሳይ ክፋል። ግን ዓይንኺ ቅድም ዓምትዮ። ነተን ከይተላገባ ዝጸንሓ ኣዒንታ ከይደንጎየት ኣላገበተን። ሄኖስ ናብ ከናፍራ ቀሪቡ ከናፍሩ ከላግበን እንዳበለ ማዕጾ ገልጠም ኢሉ ሰብ ኣተወ። ክልቲኦም ሰንቢዶም ጠሚቶሞ። እስያስ ግን ምስ ልቡ ኣይነበረን። ኣብ ዘለዋ ፈዚዙ ደወለ። ኣብዚ ኢና በጺሕና ነይርና። ዝቕጽል ራብዓይ ክፋል እንታይ ሒዝልና ይህሉ? ብሓንሳብ ዶ ንስማዓያ? ሰናይ ምክትታል። ኣብቲ ጎደና ከቢድ ጭንቀት እዩ ነይሩ። በታ ሃንደበት ሓደጋ ዘይሰንበደ ሰብ ኣይነበረን። ብዙሕ ጻዕቂ መካይን እኮ የለን። እቲ ጽርግያ ገፊሕ ስለ ዝኾነ ሓደጋ ከጋጥመሉ ትጽበዮ ቦታ ኣይኮነን። እንተኾነ ነቲ ኣብ መሬት ተደርብዩ ዝነበረ ሰብ ከድሕኑ ብዙሓት ሰባት ላዕልን ታሕትን ይብሉ። ዝሃረሞ ኣውቲስታ ርእሱ ሒዙ ይነብዕ። ሰብ ኣጥፊኤ ወይ ሓወይ እናበለ ይበኪ። እታ ሳይክል እውን ኣይትብላዕ ኣይትስተያ ኮይና ነይራ። ገለ ሰባት ነቲ ዝተኣከበ ሰብ ክኸይድ ይነግርዎ። ኩሉ ሓድሽ ዝመጽእ ሰብ ናብቲ ኣብኡ ዝጸንሖ ጽግዕ ኢሉ፣ "ደሓን ዲኹም ኣታ? እቲ ሰብ ከ ደሓን ድዩ?" እንዳበለ እዩ ዝሓትት። በቲ ዝፈሰሰ ደም ግን ሓደጋ ዘጋጠሞ ሰብ ዝድሕን ኣይመስልን ነይሩ። ዝተሃርመ ሰብ ኣብ ቦታ ሓደጋ ኣይነበረን። ተቐላጢፎም እዮም ኣብ ሆስፒታል ወሲዶሞ። ፖላይስ መጺኦም ስርሖም ገበሩ። ሄኖስ ሻሂ ዝሰተዩላ ብራድ ኣልዒሉ ሒዝዋ ንክሽነ ኣትዩ ክምለስ ከሎ ሰዓቱ ተራእየ። ሰዓት ፍዳሴ ከም ዝሓለፈን እስያስ ዓርኩ ከም ዝደንጎዮን ተረዲእዎ ሽቕልቅል እንዳበለ ቴሌፎን ፈተነ። ክሰርሓሉ ኣይከኣለን። ሳብሪና እውን ልዕሊኡ ተሻቐለት። ክልቲኦም ሳይክሎም ኣልዒሎም ንትምህርቶም ጎየዩ። ኣብ መንገዲ ብዙሕ ሰብ ተኣኪቡ ረኣዩ። ከም ሰቦም ተጸጊዖም ሓተቱ። ሓደጋ ንሓደ መንእሰይ ከም ዘጋጠሞ ተነግሮም። ሄኖስ ውሽጡ ብፍርሒ ተበልዐ። እንታይ እዩ ዝኸውን ዘለኹ ይብል። ናብቲ ፊቱ ፖላይስ ዝነበርዎ ጠሚቱ በቲ ሓደጋ ዝተዓጻጸፈት ካብ ንቡር ዝወጸት ሳይክል ረኣየ። እታ ሳይክል ተሰይራ ኣይኮነትን ናብ ዓይኑ መጺኣቶ። እንታይ ደኣ ተቐይራ ብሓዳሳ ተሳኢላቶ። ናይ ኢሳያስ ዓርኩ ሳይክል ምስ ናቱ ሓንቲ ዓይነት እየን። ፍሉይ መለለዪ ኣብ ድሕሪት ሴላ ብልቢ ዝተሰርሐት መማዕረጊ ሽልማት ዘለዋ ናይ ክልቲኦም ስእሊ ዘላታ ፍልይቲ ነገር ተራእየቶ። ብጉያ ነቲ ብዙሕ ሰብ ደፋፊኡ ናብታ ሳይክል በጽሐ። እንተረኣየ እውን ኣብ ትሕቲ እታ ሳይክል ናይ ኢሳያስ ሞባይል ተሰባቢራ ተዓዘበ። ምሉእ ብምሉእ ሓደጋ ዘጋጠሞ ሰብ ኢሳያስ ዓርኩ ምዃኑ ኣረጋገጸ። ብኣውያት ነቲ ጎደና ነቕነቖ። ሳብሪና እውን ዓጸፌታ ኣውያት ኣውጸት። እዚ ኩሉ ኣብ ትጽቢቶም ኣይነበረን። ንሶም ኤሱ ክሳብ ዝመጾም ሻሂ ክሰትዩ ክጸንሕዎ እሞ ምስ መጸ ብሓንሳብ ክምስሑ እዩ ነይሩ ሓሳቦም። ሄኖስ ተንበርኪኹ ካብቲ ኣብ መሬት ዝነበረ ደም ኢዱ ጸየቐ። ኤሱ ሓወይ እንዳበለ ኣምሪሩ በኸየ። እቶም ፖሊስ እንታይ ዝኾነ እዩ? ሓዊ ተኾይኑ ይርኣዮ ውሰድዎ ኢሎም ኣዘዙ። በታ ናይ ፖሊስ መኪና ተመሪሖም ክልቲኦም ኣብታ ፊቶም ዝነበረት ናይ ኤመርጀንሲ ሕክምና ከዱ። ኣብቲ ክፍሊ ምስ ኣተዉ እዚ እዩ ሓደጋ ዘጋጠሞ፣ ትፈልጥዎ ዲኹም? ምስ በልዎም ቀሪቦም ረኣይዎ። ርእሱ ብሻሽ ስለ ዝተጠቕለለ ዋላ ሓንቲ ምርኣይ ኣይነበሮን። እስያስ ምዃኑ ግን ኣይጋገይዎን። ክልቲኦም ተሓቋቒፎም በኸዩ። እስያስ ተፈዲሱ ንገዝኡ ኣብ ሳይክል ተሰቒሉ እንዳጎየየ ከሎ ባዕሉ ዝሃነጾ ሓሳባት እዩ ኣብ ሓደጋ ኣውዲቕዎ። ንገዛ ከየድና ኣለና ምስ በልዎ ብጽቡቕ ስለ ዘይሓሰቦ እቲ ኩሉ ሄኖስን ሳብሪናን ዝኾንዎ ዝነበሩ ባዕሉ ዝሃነጾ እዩ። ገዛ ደፊኡ ምስ ኣተወ ክሰዓዓም ርእዩ ሰንቢዱ ናብ መንኪና ኣትዩ። መንኪና ድማ ካብ ዝነበሮ ሓሳብ ኣበራቢራ መሊሳ ናብ ካልእ ዓለም ኣስቲኻቶ። ሄኖስ ኣብ መሬት ኣሳፊሑ ብንብዓት ተሓጽበ። ሳብሪና እውን ምስኡ ኮፍ ኢላ ንብዓታ ዝደርዘላ እንዳደለየት ንዕኡ እናደረዘት ምስኡ ነበዐት። ሓካይም መጺኦም ካብቲ ክፍሊ ውጽዎም። ኢሳያስ ብህይወት ዘሎ ኣይመስሎምን ነይሩ። ሓካይም ስርሖም ወዲኦም ምስ ወጹ ሄኖስ ንዶክተር ብጉያ ከይዱ ኣብ ብርኩ ወዲቑ፣ "በጃኻ ዶክተረይ፣ ኢሳያስ ሓወይ ደሓን ድዩ? በጃኻ ንገረኒ።" ብዛዕባ ኩነታት ኢሳያስ ክነግሮ ኣብ ብርኩ ወዲቑ ለመኖ። ኢሳያስ ስንባደ ጥራይ ከም ዘለዎን ደሓን ከም ዝኾነን ነገሮ። ኣየምኖን። ክረጋግኦ ኢሉ ከምኡ ዝበለ እዩ መሲልዎ። ዶክተር በጃኻ፣ በጃኻ ኣይትሓስወኒ። እሳ ወይ ክመውት ድዩ? ሓቂ ንገረኒ። ኣታ ወዲ፣ ዝበልኩኻ ሓቂ እዩ። ደሓን እዩ፣ ደሓን እዩ። ፈንጺግዎ ኸደ። ሳብሪና ናብ ሄኖስ መጺኣ እንታይ ከም ዝበሎ ሓተተቶ። ክልቲኦም ከቢድ ስንባደ ነይርዎም። ሄኖስ ኣእጋሩ ኣብቲ ኮረድያ ሰፋሕ ኣቢሉ ሕሉፎም እንዳዘከረ ኣምሪሩ በኸየ። ዝርንዛሕ እውን ነበዐ። ምስ ኢሳያስ ዝጸንሐት ነርስ ንደገ ወጺኣ፣ "ሄኖስ ዝበሃል ኣለኩም?" ምስ በለቶ፣ ካብቲ ዝነበሮ መሬት ነጢሩ ተሲኡ፣ "ኣነ እንታይ ኮይኑ? በጃኺ ነርስ ንገርኒ።" "ደሓን እዩ፣ ሄኖስ ስለ ዝበለኒ እየ ጸዊዐካ።" ብጉያ ናብታ ክፍሊ ኣትዩ ተንበርኪኹ ኢሳያስ እናበለ ደጋጊሙ ጸውዐ። ኢሳያስ ብትሑት ድምጺ ይዛረብ ነይሩ። ሄኖስ ኢዱ ከረው ኣቢሉ ሒዙ ቀሪቡ ይሰምዖ። ሳብሪናን ነርስን እውን ጽን ኢለን ይሰምዓ። "ሄኖሰይ፣ እፈትወካ እየ። ናይ ብሓቂ ሳብሪና ረኺብካያ? ዋላ እኮ ካብ ከንፈራ ይኹለፍካ እምበር፣ ብዓብዩ ልባ ረኺብካዮ ኣለኻ። ሄኖስ ዓርከይ፣ እንዳፈተኹልካ ቀኒኤልካ። ንሳብሪ ዋላ ኣነ እየ ተመንያ። ሄኖስ ዓርከይ፣ ምሽ ዋላ ሓደ ሰብ ከይንሕውስ ተባሂልና። ኣኽ፣ ሳብሪና ብኻ ትተርፈና ነበረት።" ሓይሉ ተዳኺሙ ስለ ዝነበረ ቃላቱ ብሓይሊ ይውፅእወን። ሳብሪና ነተን ናይ መወዳእታ ቃላት ኢሳያስ ሰሚዓ ካብቲ ክፍሊ ወጸት። ስጉምታ ወሲኻ እውን ካብቲ ሕክምና ርሒቓ ንገዝኣ ሰኮመት። ኢሳያስ ዝበሎ ኩሉ ጋን እዩ ኮይንዎም። ኣብ ዕውለት ከም ዘሎ ይፈልጡ ኣለዉ። ዘውፅኦም ዝነበረ ቃላት ገረምዎም። ገዛ ኣትያ ኣብ ዓራት ኮይና ነተን ናይ ኢሳያስ ቃላት ደጋገመተን። "እንታይ እዩ ዝብለኒ ዘሎ? ብኻ ትተርፈና? እንታይ ገይረዮ? ዋ፣ እንታይ ድየ ኣነ? ኣኽ፣ ኣንታ ኣምላኽ፣ ኣይ ሰሙን ኣይ ሰለስተ ሕጂ ድማ ከምዚ ከጋጥመኒ። ወይ ኣነ እንታይ እየ ገይረ? ኣነ ኣበረኛ ማለት ድዩ? እሳ ሓወይ ብሰንኪ ሓደጋ ኣጋጢሞ። ውይ፣ ኣኽ።" ኣብቲ ዓራት ግምጥልጥል እንዳበለት ምስ መተርኣስ እንዳተቓለሰት በኸየት። እዚ ኩሉ ካብ ትጽቢታ ወጻኢ እዩ። ንብዓታ ከም ዛራ እዩ ዝዛረ ነይሩ። ሳብሪና ኣብ ህይወታ ክንድዚ ነቢዓ ኣይትፈልጥን። ምስኣቶም ካብ ትላለ ሕጉስቲ ክትከውን እምበር ክትነብዕ ሓሲባቶ ኣይትፈልጥን። ሄኖስ ኣብ ደገ ወጺኡ ሳብሪና ተራእያ ክረኽባ ኣይከኣለን። ኢሳያስ ነተን ቃላት ምስ ኣውጽአ ብድሕሪኡ ድምጺ ነበሮን። ቴሌፎን ናብ ሳብሪና ደዊሉ ኣይትሰርሓሉን ነይራ። መሊሱ ተረበሸ። በተን ናይ መወዳእታ ቃላት ናይ ኢሳያስ ከም ዝኸደት ኣይጠፍኦን። ስለምንታይ ኢሳያስ ከምኡ ኢልዎ ፈጺሙ ገምጋም ኣይነበሮን። ንሳብሪና ሒዝዋ በይኖም ንገዝኦም ምኻዶም ደስ ኣይበሎን ዶ ይኸውን ይብል። "እሳ ሓወይ፣ እንታይ ደኣ ከምኡ ኢልካኒ? እንታይ ማለትካ እዩ እሱ? መልሰለይ በጃኻ፣ መልሰለይ፣ ኣነ ፈትወካ እየ። እሳ ሓወይ፣ በጃኻ ትርጉም ቃላትካ ኣይተረድኣንን። ኣረድኣኒ፣ እንታይ ገይረ ድየ? ኣነ እዚ ኩሉ ዝበልካዮ ኣብ ርእሰይ ኣይነበረን። እሳ ሓወይ፣ በጃኻ፣ በጃኻ።" ሄኖስ ኣብ ኣፍ ልቢ ኢሳያስ ደቂሱ ኣምሪሩ በኸየ። እቶም ሓካይም መጺኦም ንሄኖስ ኣውጺኦም ንኢሳያስ ምስ ረኣይዎ ኣብ እንዳ ውጽዓት ማለት ICU ክኣቱ ምዃኑ ነጊሮም ወሰድዎ። ኢሳያስ ኣብ ጽቡቕ ኩነታት ከም ዘየለ ሄኖስ ተረድኦ። ኣብቲ ሳዕሪ ናይቲ ሕክምና ከይዱ ኣጆኻ ዝብል ዘይብሉ በይኑ ብዓውታ ክበኪ ወዓለ። ክቡራት ሰማዕቲ፣ ራብዓይ ክፋል ዛንታ ደስ ክትብል ኣብዚ ትዛዘም። ሓምሻይ ክፋል ሰሉስ ናይ ምሸት ክትቀርበልና እያ። ክሳብ ሽዑ ኣብ ዘለናዮ ሰላምን ጥዕናን ንኹላትና።